እዚ ንኣባሻውል ዝገልጽ ግጥሚ ክትገጥሞ ዝጸናሕካ፣ ኣዝዮም ብዙሓት ፈተውቲ ኣባሻውልን ከምኡውን ኣብ ከርሳ ሓንቂቖም ዝዓበዩ ደቂ ኣባሻውልን ነዚ መደብና ክከታተልዎ ህለዉ እዮም። ከምዚ ክትብሎ ዝጸናሕካ ከኣ፣ ዝተፈላለየ ርእይቶታት እውን ክህቡኻ እዮም። ገሊኦም ከድንቑ እዮም፣ ገሊኦም ከምዚ ተትውስኽ ከኣ ዝበለጸ ምኾነ ክብሉ እዮም። ብዙሕ እዩ ክኸውን ማለት እዩ እቲ ሓበሬታ። ጽቡቕ ራእሲ፣ እስከ ናብ ታሪኽ ከኣ ምልስ ከብለካ። መብዛሕትኡ ግጥምታትካ እውን ምስ ታሪኽ ዝተኣሳሰረ እዩ መስለኒ። ጽንሕ ኢልካ ተዕሊልካና ከኣ ካልእ ዝተፈላለዩ ኩርናዕ ከም ዘሎ እውን ክንፈልጥ ኢና ማለት እዩ። ኣብ ምቕባል ሽግ ገለ ነገር ኢልካ ነርካ መስለኒ። ብውድድር ዲኻ ኣቲኻዮ? እቲ ኣጋጣሚ ኣበይ እዩ፣ ብኸመይ? ዝክራ ዲኻ? እዝክሮ እየ ኩሉ። እዋ። ኣብ 2016 ሽግና ካብ ናቕፋ ተበጊሳ ንኹሉ ህዝቢ ኤርትራ ኮሊላያ ኣብ ዞባ ማእከል በሪኽ ዓሊባ። ብዓቢ ክብሪ ከኣ ኣብ ዓዲ ያዕቆብ እዩ ነይሩ እቲ መደብ። ኣነ ገለ ግጥሚ ግበሩ ምስ ተባህለ ብዞባታት ተዓዲምና። ኣነ ምናልባት ካብተን 50 ግጥምታት ተፈልያ በይነይ ዓዲ ያዕቆብ ከይደ ማለት እዩ። ናይ ኣጋጣሚ እምበር ክንደይ ወርቃውያን ጸሓፍቲ ኣለዉ። ኣነ ዋእትየ ህያብ ሰማእቲ እያ ትብል ነይራ። ማና ኣይኮነትን ካብ ሰማይ ወሪዳ፣ ኣዋርቅ ከፊለ ዓንቲራ መንጒዳ፣ ናጽነት እያ ትብል ነይራ። ናጽነት እምበኣር ንሳ ንዓኣ፣ ንሕና ንዓኣ። ናጽነት መዳርግቲ ኣልቦ እዩ፣ ክቡር እዩ ሞያኣ እያ ትብል ነይራ። ኣዝያ ንዓይ ከኣ ሞራል ሂብኒ፣ ብምምሕዳራት ይኹን ካልእ ይኹን እቲ ዝነበረ ክብሪ ብዓቢኡ እታ ሽገ ዓቲረ ኣብኡ ምውዓለይ። ካልእ ኣብ ሕቑፊ ጀጋኑ ናይ ዓዲ ያዕቆብ ምውዓለይ፣ ምስቲ ህዝቢ፣ ክቡር ህዝቢ ምውዓለይ፣ ሞራል ዝሃበኒ ህዝቢ ምውዓለይ፣ ኣነ ከም ርእሶም ዋላ ንእሽቶ ይኹን እምበር ዓቢ ገይረያ። ምኽንያቱ ሞራል ኣጆኻ ዝብል መንፈስ ተልዩ ንሓይልኻ የበርትዖ እዩ። ስለዚ እዛ ናይ ሽግ 2016 ዝጠቐስካያ ክትርሳዕ ዘይብላ፣ እኳ ደኣ ዝያዳ ክዝከር ጽቡቕ። ናይ ብሓቂ የመስግነካ ከም ዝምጻእካ። እስከ ራእሲ፣ ብዙሕ ግጥምታት እንዲኻ ገጢምካ። ሕጂ እቲ ስምዒታት ከመይ እዩ? እንታይ ምስ ረኣኻ፣ እንታይ ምስ ሰማዕካ፣ እንታይ ምስ ተዓዘብካ እዩ እቲ ግጥሚ ዝመጸካ? ንኹሉ ሰብ ግጥሚ ክመጸሉ ይክእልን እዩ፣ ዋላ ገጠምቲ እውን ንክገጥሙ ብዙሕ ከም ዝሳቐዩ እዮም ዝገልጹ እሞ፣ ራእሲ ኸ? ጽቡቕ፣ ጽቡቕ። ኔቸር እዩ። እወ፣ ኔቸር እዩ ክብለካ ከለኹ፣ ኣነ ሕጂ እናሓለፍኩ ገለ እንድሕር ተዓዚበ ዘይከውን ምስ ባህልና ዘይከይድ፣ ሽዑ ንሽዑ ናይ 5 ደቂቕ ጠሚተ እጽሕፍ። ምኽንያቱ ባህልና ክቡር እዩ። ወረጃ ዝኾነ ባህሊ ኣለና። ኪኖ እዚ ግን ገለ ገለ ትዕዘብ። ንኣብነት ኣብ ኣፍ ደገ ባር ኣሜሪካ ሓደ ጉዳይ ዘደንጹ ርኤ። ምኽንያቱ እናኸድኩ ከለኹ ኣብዚ ስቑርየን ገይሩ፣ እዚ ኩሉ ዳርጋ እንታይ ኢኻ፣ ጓል ሄዋን እዩ ዝመስል፣ ምጭውቲ ጓል ኣንስተይቲ እዩ ዝመስል። ኮፍ ኢሉ ምስ ጸንሓኒ፣ ኣነ እንታይ እየ ዝርኢ ዘለኹ ኢለ ንቑሩብ እዋን እየ ጠሚተዮ፣ ንደቓይቕ። ወይ ዘበኑ ኢለዮ። ኣንቱም ሰባት ሎምስ ከመይ ድዩ እዋኑ? ወዲያት እምበር ግልቢጥ ተቖኒኑ። መኣስ ከ ደኣ እዩ ደቂ ኣዳም ሄዋን ኮይኑ? እንድዒ መስደምም እዩ ግርምቢጥ ዘበኑ። ሕስብ ከተብሎ ዘደንጹ፣ እዚ እሞ መኣስ ዘየደንጹ፣ ክልተ ገጽ ኮይኑ ተሓናፊጹ። ኩሉ እንትንኡ ዕጅብ ዘይብሎ ግዲ፣ ጎፍታ ትረኽቦም ኣብ መንገዲ፣ ትጥምቶ እውን ምኽንያት ተናዲ፣ ተሸብሊሉ ትዕዘብ ከም ሓትንኡ ዘውዲ። ብድሕሪኡ ንዝጠመቶ እሞ ብሃንደበት፣ ጓል ኮይ ዝመስል ተሰለመት፣ እንታይ እሞ ጭሓም ኮይኑ እንደ ብቕድሚት። መኣስ በዝስ ሓፊሩ፣ ኣዝማልቶ ተወሪቐን ኣጽፋሩ፣ ሕብሪ ተሪፋቶ ኣብ ከናፍሩ፣ ዓገብ ከመይ ድዩ ነገሩ? መንእሰይ ብተውለን እናዓመመ፣ ወዲያት ግን ተራእይዎ ቁኖ ጋመ። መንእሰይ ንህንጸት ሃገር ክወፍር፣ ንሱ ግን ምውዓል መስትያት ኮይኑ ባራት ግትር። እሞ እዚ ደኣ ምስ ምንታይ ክቑጸር? ኣይተማሂሩ ፍልጠት ክኹምር፣ ኣይሰሪሑ ስድርኡ ከድርር፣ ናይ ካልእ ሸሚቱ ናቱ ክንዲ ዝገብር። ደቂሱ ኣሎ እቶም ሰባት፣ ሃየ ይበራበር ኢለ። ምኽንያቱ ብተወሳኺ እውን ኣብ ባህሊ ኩሉ ግዜ ዝተዓዘብኩ እየ ክብለካ ጸኒሐ ኢለ ኣብ ሓወይ። ናይ ብሓቂ የመስግነካ ከምዚ ዓይነት ምዝካርካ። ሕብረተሰብና ክቡር እዩ። ኣብ ገለ ኮፍ ኢለ እንተርእየዮ ሳዕስዒት ተዓዚበ ሓደ እዋን። እዚ ሳዕስዒት ወረጃ ዝኾነ ባህሊ ኣለና። ዝነበረን ዘሎን ካብ ኣቦታትና ዝወረስናዮ ታሪኽ ይኹን ሳዕስዒት ኣለና። ሎሚ ግን ኣጋውልኡ ዝቐየረ ትርኢ። እንታይ ኢና ንርኢ ዘለና? ከም ኣእዱግ ትነጥር፣ ከም ቀጸ ዝሓዞ ህፃን ትመጠላዕ። ካበይ ዝመጸ እዩ እዚ? ስለዚ ባህላዊ ቁጥዐ ኢለዮ። መዘናግዒ ኮነና ኢለዮ። ባህላዊ ቁጥዐ። ኣቤት ሳዕስዒትና ተቖጢዑ፣ ጓና ኣትይዎ ተጸጊዑ፣ ተርታ ዘይሓዘ ዘይመስርዑ፣ ዘይባህሉ ለቢሱ ዘይመልክዑ። ከመይ ኣቤት ሳዕስዒት ረኺቡ መከራ፣ ኣጎላጎል ኮይኑ ኣይኩዳ ኣይስብራ፣ ገለን ቁልቁል ኣፎም፣ ገለን ጥንቅልዒት፣ ኣኹድን መራታ ዘይመስል ሳዕስዒት። በሉ እስከ እዚ ካብ ምንታይ ምንጩ? ሳዕስዒት መሲሉ ንባህሊ ዘባጩ። ንሕና እንከለና ዝነበረን ዘሎን ስሙር መስርዕ ኣእጋርን ከበሮን ወኒ ዝቕስቅስ ማራኽን ሰሓብን። ኣቦታት ኣዴታት ምስ ዓርከ መሓዛ ስቐጥቀጥቀጥ ክብሉ ብኹዳ ዓረዛ። ኣንታ እዚ ናይ ሎሚ ደኣ ካብ ምንታይ መጺኡ? ኣጋውኑ ይፍለጥ ቁንቁኝኡ፣ ንስዕስዕ ኣለና እናበልካስ ይዋግኡ። ሳዕስዒት ለብዘበን እምበር ጉድ ገይሩ። ፍንጭዕ እናበልካ ምዕባለ ተቖጺሩ። ከም ርግቢት ንሰማይ ዝነፍሩ፣ ከም ካንጋሮ ኢዶም ጨቢጦም ዝዕንድሩ፣ ካበይ ዝነቐለ ታበይ ዝሰፈሩ። ሃብታም ባህሊ ከለና ምንጪ ናይ ኤርትራ፣ ካበይ ደኣ መንጨው ናይ መን ኣናፍራ፣ ዘይንቡር ሳዕስዒት ኣይኩዳ ኣይስብራ። መለለይ እኮና ምጽእ በቕውራይ፣ ካበይ ደኣ ነቐለ ሳዕስዒት ጥውይዋይ። መለለይ የነና ኤርትራዊ ክብሪ፣ እንታይ ኣንጠጠና ኮይነ ስግር ባሕሪ፣ ኣጋውሉ ዘይፍለጥ ጥውይዋይ ናይ እግሪ። እዚ ሕጂ ንሳዕስዒትና ዝውክል ኣይኮነን። ራእሲ፣ ን17 ዓመት ኢኻ ከይተሓለልካ ኣብ ሞያ ግጥሚ ጸኒሕካ። ዝተፈላለዩ ማሕበራዊ ምስ ታሪኽ ዝተኣሳሰር፣ ካልእን ካልእን ዘጠቓልል፣ ዝተዓዘብካዮን ዝረኣኻዮን ቀልጢፍካ ናይ ምግጣም፣ በቲ ቀልጢፍካ ናይ ምግጣም ክእለትካ እውን ብዙሕ ነገር እናበልካ መጺኻ ኢኻ ኣብዚ ውሽጢ 17 ዓመት። እዞም ግጥምታትካ ኸኣ ናባና ናብ ተዓዘብቲ እዮም ወሪዶም እሞ፣ ካብ ተዓዘብቲ እንታይ ርእይቶ ትረክብ? ሰባት እንታይ ይብሉኻ ብዛዕባ ግጥምታትካ? ፈለማ በቲ ሚኒስትሪ ዜና ኣባላት እየ ክመጸካ። ነዚ ምስ ተዓዘቡ ራእሲ ከይተቋርጽ ይብሉኒ። ምኽንያቱ እቲ ኣነ ሒዘሎም ዝኸይድ ትሕዝቶ ኣዝዩ ፈኲስ፣ ንሶም ዝቡኻ ሞራል ግን ልዑል። ስለዚ ን17 ዓመት ክቕጽል ዘገደደኒ ኣነ ፍቕሪ ናይዚ ህዝቢ፣ ኣጆኻ ዝብል መንፈስካ ዘበራብር፣ ብርትዐ ዝፈጥረልካ፣ ኣብ ባህሊ ከምዚ ትገብሮ ዘለኻ ከይተቋርጽ ቀጽል፣ ክትዓቢ ትኽእል ኢኻ። ዋላ እቲ ንኡስ ይኹን ዓቕሚ እምበር ክትዓቢ ትኽእል ኢኻ። ምኽንያቱ ብባህሉ ብመንነቱ እዩ ሰብ ዝኸብር ይብሉና ዓበይቲ ስነ ጥበባውያን፣ ህዝቢ፣ ምቕሉላት ጋዜጠኛታትና። በል እስከ፣ ከም ኩሉ ሰብ ናብ ዝተፈላለየ መርዓ ክኸውን ይኽእል፣ ጥምቀት፣ ካልእ ኣብ ዝተፈላለየ ኣጋጣሚታት ክትዕደም ትኽእል ኢኻ። ኣብ ብዙሕ ኣጋጣሚታት እውን ተሳቲፍካ ከም ትኸውን ኣነ ርግጸኛ እየ። ብዛዕባ መርዓ ወይ ምስኡ ዝተኣሳሰር ብቐረባ ምስቲ ሕብረተሰብና ስለ ዝቀራረብ እየ። ገለ ደይልካ ክትከውን ትኽእል ከም ገጣሚ? ጽቡቕ ኣለኻ። ከምዚ ክብለካ ዝጸናሕኹ ሓይና ሓወይ፣ ሕብረተሰብና ክቡር እዩ። ኣብ ዝተፈላለየ መርዓ ይተሓዋወስ እዩ፣ ይተሓጋገዝ እዩ። እዚ ኸኣ ትዕድልቲ ፈጣሪ እዩ። ከምዚ እናኾነ ዕድመ ይብለካ እሞ፣ ዕድመ ንቡር እዩ፣ ዝጸንሐን ዘሎን እዩ። ሎሚ ግን ኣብዚ ቀረባ እዋን ትርእዮ፣ ምሳሕ ኢልካ ከይድ እሞ፣ እቲ ሕብረተሰብ ይሽገር። ከመይ ማለት እዩ? ኣረቂ ሒዝካ ምጻእ ኢኻ ትብሎ ዘለኻ። ኣጋኒ ኢኻ መሊእኻ ዘለኻ። ምኽንያቱ ኣጋውሉ ቀይርካ ምሳሕ እንድሕር ኢልካዮ፣ ንሱ ኸኣ እንታይ ክገብር እዩ? ኣረቂ ኣብ ዘይሓሰቦ እዩ ክኣቱ እቲ ተሰኪፉ ማለት እዩ። ኣይ ንጉሰዮ መልክዑ፣ ነቲ ሕዙባ መስርዑ፣ ክቡር ባህሊ ኣለና ፈጺሙ ዘይግመ፣ ከምቲ ናይ ኣቦታትና ሕሉፍ ዝቐደመ፣ መግለጺ ናይ ክብረት ብሰረት ዝቖመ፣ ዝነበረን ዘሎን ምዕዳል ትዕድመ። እንተ ሎሚ ግን ኣይንቐይር እባ ትርጉም መርዓ፣ ጥምቀት ዶ ክንጽውዖ ዓመት ቆልዓ? ከመይሲ ኣብ ኣፍ ደገ ገዲፍና ጸሓፊ፣ ትሕዞ ተኾልኪልካ መሰከፊ፣ ዘንቢል ጌርካ መራገፊ። እረ እዚ ናይ ሎምስ መስደመሚ፣ ዋላ ከለዎም ሕልፊ ትርፊ፣ ምሳሕ ይብሉ ኣብ ግብሪ እናጸሓፉ፣ መልክዑ ቀይሮም ዕድመ ዝብል ተሪፉ። ግን እኮ ይተርፍኒ ምዕዝምዛማት፣ ዘይተጸበይዎም ዝጸንሖም ዕዱማት፣ ዳም ዳም ይብሉ ናብ ድኳን ምሽማት። ካልእ እውን ኣሎ ፈጺሙ ዘይንገር፣ ድንግርግር ይብለካ ትደናገር፣ ምሳሕ ምጻእ ድማ ይብሉኻ ሰባት ንምሽጋር። እዚ መርዓ ሎሚ ቀይር ትርጉሙ፣ ዕፉን ዳንዳ ክመስል ኣረቂ እናኾደሙ፣ ወዮ ምሳሕ ደኣ መን ንበሎ ሽሙ? ገለ ሰባት ዕድመ መሲልዎም ድርግም፣ ኣጋውኑ ምስ ረኣዩ ጥርቅም። ስለዚ ዕድመ ከተኸብር ኢልካ ኣብ ተብተብ ውትፍ፣ ለቀብ ኣቢሉ ጅባኻ ዝነግፍ፣ ወይ ዕዱም ከም ዓቕሙ ከየጽሕፍ፣ ኣብ ዘይሓሰቦ እዩ ዝኣቱ ሽዑ ምስካም እዩ። ወርቃዊ ባህሊ። እወ፣ ወርቃዊ ባህሊ፣ ሓወይ ሓፍተይ ዝብል ንጽጉም ዝሓሊ፣ ረዚን ታሪኽ ኣይኣርግ ኣይበሊ። ወረጃ ባህሊ ዝጸንሐ ካብ ጥንቲ፣ ንበር ክበር ዝብል ንዓበይቲ። ብእውነት ግርማ ሃገር እዩ ግርማ ዓዲ፣ መምህር ሕብረተሰብ መሃሪ መዓዲ። ቃላት ይሓጽረካ ክትዝርዝሮ፣ ምንጪ ፍልጠት መምህር ተመክሮ፣ ካብ ምህሮ ኣእምሮ። ገና ዘይሃስስ ላዝኡ፣ መሬት ዘይወድቕ ዘረብኡ፣ ሓደ ቃል ኪዳን ሓደ ማሕላ፣ ረዚን ዛንታ ቃላት ምስላ። እወ ረዚን ዛንታ ሳዕስዒት ኩዳ ምስ ዓርከ መሰታ። ልብና ይሰፈሩ ወትሩ ንዝክሮ፣ ኣውዒሉ ዘሕድር ወናም ኣባ ጓይላ ክራር ምስ ከበሮ። ኣንቱም ሰባት ኣመና እኮ ኣይትሃራፊ፣ ሸነን ወለል ክብላ ይሰንጥልፊ። ከመይ ደኣ ባህልና ብስኒትን ፍቕርን ዝልለ ባህላዊ ጸወታ ጎናብለ። ባህልና እወ ባህሊ ክብሪ ዘይርሳዕ መይኡ ወለዶታት ዘውረሰ ኣፋዊ ያታ ኣውሎ ኮነ ማሰ። ስለዚ ባህልና ባህሊ ምክብባር ዘንተ ዕለት ይንበር፣ ባህልና ኣብ ልብና ይንበር። ራእሲ፣ ንዝተዓዘብካዮ ብግጥሚ ምግላጽ መቸም ትገድፈሉ ከም ዘይብልካ፣ እዚ ክንሰምዖ ዝጸናሕና ምስክር እዩ። ሓቀይ እንዴ? ባህላዊ ቁጥዐ ኣበየናይ ኣጋጣሚ ኢኻ፣ ንመን ኢኻ ገጢምካያ? እንታይ ምስ ተዓዘብካ ወይ እንታይ ምስ ረኣኻ? ባህሊ ክቁጣዕ ዲኻ ተዓዚብካ? ከመይ ኣስካ ኣለና? ኣነ ኩሉ ግዜ ኣብ ዝኾነ ናይ መርዓ ጥራይ ዘይኮነ፣ ዋላ እቲ ፈረስ ዘጋልብ ይርኢ እየ። መርዓ መርዓ እዩ እኳ ዝጽዋዕ። መርዓ ይንኣስ ዕበ መርዓ ብዓቕምኻ ኸኣ ንዓኻ ዘየዋጥረካ ካብ ምልቃሕ ምርቃሕ ከኣ ትድሕን። ስለዚ እንታይ ኢለ ነይረ ኣብዛ ናይ ዝበልካያ ክብሪ ሃብካ ዘዘከርካኒ? ኣይንቐይሮ ኣጋውሉ ኢለ ነይረ። ኣይንቐይሮ እሞ ኣጋውልኡ ሓደ እንዳኣሉ መግለጺኡ። ንሱ እኮ ዓቢ ንእሱ። ቅርጡ ቃላት ናይ ጉዳይና ፈውሱ። ወዲ ሰብ እኮ ይስጉምኒ ብዘይ ዓቕሙ። ገፋሕፋሕ ውራይ ከ እንታይ ትርጉሙ? ኣሎ እንዶ መቕሰኒ መርዓት ምስ መርዓዊ፣ መውጽኢ ሓዳሮም ህያብ መፋነዊ። ስፍሓት ማይ ቤት ይገልጾ ድዩ እታ ንመርዓ፣ ደይ ነታ ዕለት እንታ ሽዓ? ውድድር ውራይ እኽሊ ማይ ክፈስስ፣ ሃገርገር ዝብል ዳስ ከ እንታይ ክዓብስ? እንታይ ከ ፋይድኡ? ሃገርገር ዝብል ዳስ ተኺልና፣ ኣየ ውራይ ክበሃል መጸውዒ ዝና፣ ኣይፋል፣ መለለይ እኳ እናሰረት ኣቦታትና፣ ቅርጡው ኣጋባብ ምርኣይ ክብርና። ስለምንታይ ንልቃሕ ንምርቃሕ? ዓቕምኻ ዝጽንቀቕ ዘይሓስብ ንጽባሕ። እረ፣ ስለምንታይ ንሓንጎልና ነዋጥሮ? ካብ መን ሓሚቐ ዝብል ኒሕ እከለ ገበሮ? ኢለ ነይረ። ኣንቱም ሰባት ሎምስ ጉድ ርኢና፣ ምስ ባህልና ዘይከይድ ምስ መንነትና። ኣቤት ባህላዊ ቁጥዐ፣ ኣቤት ሳዕስዒትና ተቖጢዑ፣ ጓና ኣትይዎ ተጸጊዑ፣ ተርታ ዘይሓዘ ዘይመስርዑ፣ ዘይባህሉ ለቢሱ ዘይመልክዑ። ከመይሲ ኣቤት ሳዕስዒት ረኺቡ መከራ፣ ኣጎላጎል ኮይኑ ኣይኩዳ ኣይስብራ፣ ገለን ቁልቁል ኣፎም ገለን ጥንቅልዒት፣ ኣኹድር መራታ ዘይመስል ሳዕስዒት። በሉ እስከ እዚ ካብ ምንታይ ምንጩ? ሳዕስዒት መሲሉ ንባህሊ ዘባጩ። ናህና እንከለና ዝነበረን ዘሎን ስሙር መስርዕ ኣእጋርን ከበሮን ወኒ ዝቕስቅስ ማራኽን ሰሓብን። ኣቦታት ኣዴታት ምስ ዓርከ መሓዛ ሰቐጥቀጥቀጥ ክብሉ ብኹዳ ዓረዛ። ኣንታ እዚ ናይ ሎሚ ደኣ ካብ ምንታይ መጺኡ? ኣጋውሉ ይፍለጥ ቁንቁኝኡ? ንስዕስዕ ኣለና እናበልካስ ይዋግኡ። ሳዕስዒት ለብዘበን እምበር ጉድ ገይሩ ፍኛዕ እናበልካ ምዕባለ ተቖጺሩ። ከም ርግቢት ንሰማይ ዝነፍሩ፣ ከም ካንጋራ ኢዶም ጨቢጦም ዝዕንድሩ፣ ካበይ ዝነቐለይታ ኣበይ ዝሰፈሩ? ሃብታም ባህሊ ከለና ምንጪ ናይ ኤርትራ፣ ካበይ ደኣ መንጨዊ ናይ መን ኣናፍራ? ዘይንቡር ሳዕስዒት ኣይኩዳ ኣይስብራ። ያታ እኳ ኣለና መጸበቒ ውራይ፣ ካበይ ደኣ ነቐለ ሳዕስዒት ጥውይዋይ? መለለይ እኳ ኣለና ኤርትራዊ ክብሪ፣ እንታይ ኣንጠጠና ኮይነ ስግር ባሕሪ? ኣጋውሉ ዘይፍለጥ ጥውይዋይ ናይ እግሪ። ወይ ጉድ! ምፍላዩ ይጽግመካ እቶም ሰባት ምልክዑ፣ ይስዕስዑ ድዮም ዘለዉ ንመሬት ይወቕዑ፣ ከም ቀጸት ዝሓዞ ህጻን ክማጣልዑ። ዓገብ፣ ዓገብ ኣንቱም ኣሕዋት ኣሓት፣ ባህልኻ የኽብሪ ባህልኹም ኣይትረስዑ፣ ባህልኹም ኣይትዘንግዑ። ንሱ እዩ እቲ መንነት፣ ንሱ እዩ እቲ መልክዑ። ራእሲ ከመይ እዚታት ኣብ ገለ ኣጋጣሚ ኢልካዮ ትፈልጥ ዲኻ? ወይ ኣብ እንዳ መርዓ ኣብ ገለ ኣጋጣሚታት? ኣይብልኒ ኣነ ከምኡ፣ ከምዚ ወደሳ ኮይኑ ስለ ዝስምዓኒ ኣይብልኒ። ኣብ ቦትኡ ጥራይ እየ ዝብሎ። ኣብ ቦትኡ። ምኽንያቱ ኣብ ሜድያ፣ ኣብቲ ክብርታት ህዝቢ ኤርትራ ደኣ እየ ክብሎ እምበሪ፣ ስቕ ኢለ ከምዚ ናይ ዳስ ሓሓሊፍካ ኣይባህረይን እዩ። ኤርትራዊ ኸኣ ባህሪኡ ከምኡ ኣይኮነን። መቸም ራእሲ ትፈልጥ ኢኻ፣ ዝተፈላለየ ሰብ ወይ ድማ ዝተፈላለዩ ሞያውያን ነናይ ገዛእ ርእሶም መበገሲ ኣለዎም። ሕጂ ራእሲ ኸኣ ገጣሚ ንኽትከውን፣ ዝረኣኻዮ፣ ዝተዓዘብካዮ፣ ዝሰማዕካዮ ኣዋህለል ኣቢልካ ብሕጽር ዝበለ ብግጥማዊ መልክዕ ንሓደ ነገር ክትገልጾ ዝኸኣልካ ኸኣ፣ ገለ እቲ ጽልዋ ካብቲ ስድራ ክኸውን ይኽእል እዩ። ገለ እውን ካብ ዓርከ መሓዛ ክኸውን ይኽእል እዩ። ብሓፈሻ ዝተፈላለየ ጽልዋ እዩ ደቂ ሰባት ዝጸልወና። ከም ገጣሚ መነመን ጸልዮምኻ ክኾኑ ይኽእሉ? እቲ ተበግሶ መኣስን ብኸመይን እዩ እስከ? ሕራይ ጽቡቕ። ዝጸልዉኻ ትረክብ ትኽእል ኢኻ። ሓደ ድምጺ ሓፋሽ ኣቋሪጸ ኣይፈልጥን እየ ኣነ። ነዊሕ ዓመታት እየ ሳይ ኮይነ። ካብቲ ክጸልወኒ ዝኸኣለ ንግጥሚ ግን ኣስመሮም ሃብተማርያም እዩ። ኣስመሮም ሃብተማርያም ጥዑም እዩ ቃላቱ፣ ርዝነት ኣለዎ። ከምኡ እውን ሳሙኤል ወዲ ኣዶናይ። ካልእ እውን ዮናስ ኣብርሃም ሓጎስ እውን። እዚኦም ሕጂ እንታይ ይገብሩኻ ምስለካ? ገለ ነገር ንኽትፍትን ይድርኹኻ። ስለዚ እቲ ጽልዋ፣ ብልክዕ ጽቡቕ ኣለኻ። ጽልዋታት መጽእ እንድዩ። ካብዚኦም ግን ገለ ተማሂረ ወይ ቁሩብ ቀሲመ ክብል እኽእል ማለት። ራእሲ፣ ዝተፈላለዩ ትካላት ክኾና ይኽእላ፣ ዋላ ውልቀ ሰባት እንድሕር ንስራሕ ጸዊዖሞ፣ ስርሑ ዓጽዩ ዝኸይድ ክብሉ እውን ሰሚዖሞ። መጀመርያ ሓቂ ድያ እዛ ዕላል? እወ፣ ስለምንታይ ኢኻ ከምኡ ትገብር? ጽቡቕ። እቲ ስራሕ ካልእ እዩ፣ እቲ ክብሪ ኸኣ ካልእ እዩ። ምምሕዳር እንድሕር ዓዲምካ እንታይ ማለት እዩ? ነቲ ህዝቢ ክተሐጉስ ኣለካ። ሚኒስትሪ ዜና እንድሕር ዓዲምካ እንታይ ማለት እዩ? ኣብቲ ሕብረተሰብ ገለ ነገር መልእኽቲ ከተሕልፍ ኣለካ። ኣነ ኸኣ ስርሐይ ዋላ ድሮ ባዕለይ ዓጽየ ዝኸይድ፣ ሚኒስትሪ ዜና ይድውለለይ፣ መሊኤ ንኽምለስ ናይ ብሓቂ በዚ ኣጋጣሚ ኣዲብ ዓብዱ፣ ጋዜጠኛ ኣማኑኤል ገብረ ኣጅሬ፣ ዮናስ ኣብርሃም ገብረ ኣልፋ፣ ዮናስ ኣብርሃም ሓጎስ፣ ሓይለኣብ እውን ባዕልኻ በቲ ትገብሩለይ፣ ጌታቸው ኸዓ በቲ ኣባል ኒውስሪም ጌታቸው ካብ እግረይ ገና እስካብ ሕጂ እውን ኣብ ጎነይ ኮይኑ ዘተባብዓኒ፣ ዮናስ ዘካርያስ ምውፋር፣ ኢሳቕ መሓሪ፣ ኩሎም ከይርስዕ ወዶም ጓሎም ከይተርፈኒ፣ ኣነ ኣብ ኩሉ እየ ተሳቲፈ። ኣብ ኑማ ኣለኹ፣ ኣብ ዛራ ኣለኹ፣ ድምፂ ሓፋሽ ኣለኹ፣ ኤረ ቲቪ ኣለኹ። ኩሉ ሰብ ይትረፍ ዶ ሎሚ ብድምፀይ እቲ ቆልዓ ከይተረፈ እስኻ ርእሶም ኢኻ ክብለካ ከሎ ክብሪ ስምዓካ። ራእሲ እስከ ናብ ስድራ ቤታዊ ናብ ማሕበራዊ ህይወት ከኣ ክንኣቱ፣ ክንደይ ደቂ እዮም ዘለዉኻ? ሸውዓተ። ሸውዓተ። ስለዚ ምስ በዓልቲ ቤትካ ወሲኽካ ታሽዓይ ርእስኻ ኢኻ ማለት እዩ። እወ። እሞ ነዞም ትሽዓተ ትንፋስ ንምእላይ ደኣ እንታይ ኢኻ ትጥቀም? ብኸመይ ኢኻ ትኣልዮም? ኣቐዲመ መንግስቲ ዝሃበኒ ኬስኮ መደበር ኣላኒ ኢለካ ነይረ። ብኣ ገይረ ደኺመ ጸሚኤ ከይበልኩ ነዚ ህዝቢ እዚ እንዳመስገንኩ በቲ ሚኒስትሪ ዜና ጸንሕ፣ በቲ ኣብ በዓላት ጸንሕ፣ በቲ እወ ኣብ ስራሕ ጸንሕ፣ ከምኡ እናገበርኩ ከኣ ደቂ የዕቢ። ተመስገን ከኣ እብሎ ንፈጣሪ። ምኽንያቱ ተመስገን እንድሕር ደረቱ ኮይኑ ሓደ ሰብ እኹል እዩ። ኣነ ኸኣ ካብዚ ህዝቢ እዚ ተወሊደ ክቖርር ኣይክእልን እየ። ኤርትራዊ ይትረፍ ዶ ንሓዉ ንጓና ከይተረፈ ዝጸብቕ ዘማሙቕ ህዝቢ እዩ። ካብዚ ምውላደይ ሓበን እዩ ክብለካ ዝጸናሕኩ ኸኣ እዚ ስለ ዝኾነ እዩ። ምኽንያቱ ኣነ ክመጽእ ከለኹ ብዚ ሚኒስትሪ ዜና፣ ሚኒስትሪ ዜና ሓንቲ ይገበርኩሉን ኣነ። እሱ እዩ ንዓይ ገይርኒ። ሒቖ ኮይንኒ፣ ኣጆኻ ኢልኒ፣ ኮስኲስኒ፣ ከይተቋርጽ ኢልኒ። ስጋብ ሕጂ ኸኣ ብሓጎስ ኣለኹ ምስኡ። ካብታ ዝጀመርኩላ ሓለፍቶም ይኹኑ፣ ኣባላቶም ይኹኑ፣ ብዘይ ቀልዓለም ምቕሉላት እዮም። ዕድለኛ እየ ኣነ ንዕኦም ምርካበይ። ምኽንያቱ ንሚኒስትሪ ዜና ምእታወይ ሓንቲ እታ ዝኣተኹላ 2006 ኣነ ዕድለኛ እየ። ዝጎደለኒ ኸኣ የብለይን። ምኽንያቱ ንዕኦም ሒዘ ኣይቆርርን እየ። ህዝቢ ኤርትራ ብሃገሩ፣ ኣብ ሓድነቱ፣ ኣብ ሃገራዊ ምትእኽኻቡ፣ ኣብ ምሕጋዝ ዘለዎ ስለ ዝፈልጥ፣ ንህዝቢ ኤርትራ ሒዘ ኣነ ክቆርር ኢልካ ኣይሕሰብን እዩ። እኳ ደኣ ይማሞቕ፣ ይዕንትር፣ ስውድ። ስለዚ ካብኣኻ ምፍጣረይ፣ ካብዚ ኤርትራዊ ምባለይ ከኣ ያቱ እዩ ምትሕግጋዝ፣ ያቱ እዩ ኩሉ ነገራት ምግባር። ራእሲ ኣብ መስተ ከመይ ኢኻ? መስተ ኣይናተይን እያ፣ ኣይሰትን እየ። እሞ ክሰትዩ ዝተዓዘብካዮም ወይ ሰኺሮም ከም በልበል እንዳበሉ ክኸዱ ዝረኣኻዮም ደኣ? ዓንተቦይ ባህላዊ ቁጥዐ እንዲኻ፣ ብዛዕባ ምስ ሳዕስዒት ተኣሳሰር ካልእን ካልእን ከተስምዓና ጸኒሕካ እሞ፣ እስከ እዚ እውን ካብኡ ዘይፍለ እዩ እሞ፣ ሰኺሮም ዝረኣኻዮም፣ ጢን ተሰሪሖም፣ ኣብ ገለ ኣጋጣሚ ዝረኣኻዮም እንታይ ኢልካዮም ትፈልጥ? ገሊጽካዮም ትፈልጥ ዶ? ጽቡቕ። ምናልባት ሓንቲ ዝረሳዕናያ መስተን ሳዕቤናቱን ትብል ዘበልክዋ ነይራ። ብሕብረተሰብ ጽብቕቲ ተቐባልነት ነይርዋ። ምኽንያቱ መስተ ሃሳይ ጉድኣቱ እምበር ጥቕሚ የብሉን። ሰታይ ሰብ ወትሩ ህውከት ንቤቱ እዩ ጽቡቕ ንጎረቤት ኢለ ነይረ። ምኽንያቱ ቅሳነት እዩ ዝኸልኣካ ዝሰቲ ሰብ። ክንዲ ጸገም ቤቶም ዝፍውሱ ከም ህፃን ባይታ ባይታ እናለሓሱ ኢለ ነይረ። መስተን ሳዕቤናቱን ናብራን ከልበትበቱን ሰብ ሚዛኑ እንተወሰደ ይማሕረ። ኪኖዚ ግን እንታይ ፋይድኡ ቤቱ እንተቆረረ። ሚዛኑ እኮ ይዓቐኑ። ኪኖዚ ግን እንታይ ፋይድኡ ቁጠባ ዝዕኑ። ዓቐን ኣልቦ መስተ ሓደጋ የቃልዕ። ስድራ ቤት የዘኽትም ብህይወት የጣልዕ። ሰታይ ሰብ እኮ ወትሩ ህውከት ንቤቱ እዩ ጽቡቕ ንጎረቤት። ኣለዉ እኮ ነብሶም ዘይሕልዉ ሽንቲ ብዕራይ ጉዕዞ እናተነነዉ ኣረቂ ቀለቦም ገንኢ እናጨነዉ። ሽዑ ካብ መንደቕ ናብ መንደቕ እናተላግዑ ፍጭም ክብሉ መሳኪን ቆልዑ። ስለዚ ጠንቂ ሕብረተሰብ እዩ ዘራጊቶ። መንሽሮ ሕብረተሰብ እዩ ኳኺቶ እሞ ነወግዶ። ብዙሓት ሰታያት ዶ የጋጥሙኻ? እሞ ብግጥሚ ገሊጽካዮ ኢኻ። ብኣካል ክትሪኦም ከለኻ ኸኣ እንታይ ትብሎም ወይ እንታይ ይስምዓካ? እወ፣ ምኽንያቱ መስተ ጉድኣቱ እምበር፣ እወ፣ ተድልየና እያ። ምኽንያቱ ገለ ገለ ከምኡ ክትርኢ ከለኻ፣ ሰብ ሰሪሑ ንገዝኡ፣ ንደቁ ክኣሊ ኣለዎም። ለይቲ ለይቲ መጺኻ ትህውኾ እንድሕር ኮይንካ፣ ተዕገርግሮ እንድሕር ኮይንካ፣ ከባቢኻ እንድሕር ትርብሽ ኮይንካ፣ ልዕሊ ዓቐን መስተ ሰቲኻ፣ ኣለዉ እኮ ካብ ሕሉፍ ዘይመሃሩ፣ ኣናብስ ባራት እንቅዓ ዝግዕሩ፣ ሰብ ክድቅስ ንገዳም ዝወፍሩ። ምኽንያቱ ኣብ ገዝኡ ክኸብር ይኽእል እዩ ሰብ። ኣብ እንዳ ባራት ኣቲኻ ተዕገርግር እንድሕር ኮይንካ ግን፣ ሽዑ ኢኻ ነታ ምሸት ኣንበሳ ትቑጸር። ድሕሪኡ ግን የለኻን። ራእሲ፣ እስከ ኣብዚኣ ንእሽተይ ክውስኸካ፣ ይቕሬታ ኩልፍ ከብለካ፣ ገለ ሰባት ሽጋራ ሰትዩ እሞ፣ ኖ፣ ሽጋራ ኣይትስተ፣ ሽጋራ ምስታይ ትርጉም የብሉን ገለ ብሉኻ እዮም፣ ግን ንሳቶም ከኣ ሰትዮም። ካልእን ካልእን ከምኡ ዝተፈላለየ ምዕዶታት ኣሎ። ራእሲኸ፣ ካብቶም እናሰተዩ ዝምዕዶ ዲኻ ዋላ ጠቕሊልካ ኢኻ ዘይትሰቲ? ኣነ ኣይሰትን እየ። ኣብ ከመይ ኣጋጣሚ ደኣ ትሰቲ? ኣይሰትን እየ፣ ምኽንያቱ፣ ኣቦይ ግዲ ምናልባት ጽልዋ ሂብኒ ኮይኑ መስተ ይሰትን ነይሩ ኣቦይ። ዝኾነ ነገር እውን ብቕርጢ ዋጋ እዩ ዝኸይድ ነይሩ። ኩሉ ይፈታዊ እዩ። ናይ ብሓቂ ብኽብሪ ኸኣ ይዝክሮ። ከም ወላዲ ጥራይ ዘይኮነስ ከም ሓርበኛ ኣብቲ ህዝባዊ ግንባር ከማን። እወ። ስለዚ፣ ኣይጥዕምኒ። ፈታዊ ከምዚ ናትካ እንተረኺበ ግን ሓንቲ ሰቲ። ሓንቲ መስተ ኣይኮነን፣ ናይ ሓጎስ እዩ። ቢራ እያ። ኣነ እዚ ኣረቂ ዝበሃል ኣይቀርቦን እየ። ባህላዊ መስተ እውን ኣይብሎን እየ። ኣነ ከም ዝብለካ ዘለኹ ፍቕሪ ጥራይ፣ ሰሓቕ እየ ዝፈቱ። ዕላል፣ ፍቕሪ፣ ራእሲ መኮንን እዮም ዝብሉኒ ኣብዚ ቦታ ሕጂ። ራእሲ መኮንን፣ በዚ ኣጋጣሚ ክዝክሮ፣ ስዉእ ሃብተ ተኽሎም፣ ንእሽተይ ከለኹ፣ ነዚ ጸጉረይ ይሕዘኒ እሞ፣ መጻኢ ጽቡቕ ይዕድልካ ራእሲ መኮንን ይብለኒ ነይሩ። ተሰዊኡ ብ78 ናይ ብሓቂ ካብቶም ዝዝክሮም ህዝባዊ ሓይልታት ዝነበረ እዩ። ክዝክሮ ኢለ እየ። ስለዚ ኣነ ናይ ብሓቂ ከምዚ ዓይነት ድሕሪት ክምለስ ከለኹ ሲ፣ ዋ፣ ኣነ ድየ ርእሶም እየ ዝብል። ኣነ ድየ፣ ምኽንያቱ በዓል ጉርንጉራ እንተ ደኣ ዘኪረልካ፣ ምሸት ሓቒፎምን እዮም ዝኸዱ ነይሮም ንዓይ። ብኡ እያ ኸኣ ጽልዋ ናይቲ ሃገራዊ ስምዒት ኣብቲ ህዝቢ ኣትየ ጥልቕ ኢለ እየ ስታይ ዝገብር ማለት እዩ። ኣብ ክብርታቱ፣ ኣብ ሓድነቱ፣ ኣብ ፍቕሩ፣ ኣብቲ ባህሉ ጥልቕ ኢለ ዝኣቱ ሓይልኣብ ሓወይ፣ እዚ እዩ ንዓይ ዝድርኸኒ። ስፖርታውያንና ክዕወቱ ከለዉ ከይደ ሚኒስትሪ ዜና ምልኦም። ምኽንያቱ ዕዉታት፣ ደስ ስለ ዝብለካ፣ ነታ ሃገር ስለ ዘጸውዕዋ ዘስምይዋ፣ በዚ ኣጋጣሚ ኩሉ ነገራት ባህ ኣብለኒ። እሱ ጥራይ ኣይኮነን፣ ሕብረተሰብ ዝቕበሎ ሓደ እውን ነይሩ። ምናልባት ግዜ ከየብለልካ እምበር፣ ናይ ኣካረይትን ተኻረይትን ጸገም ዝፈጥር ዝነበረ ኣብዚ ሕብረተሰብ፣ ዋእ፣ ስለምንታይ ነጥፍኦ መልክዑ እስኳብሊ ኢልና ነጺግና ቆልዑ፣ ንሳቶም እኮ እዮም ጽባሕ ሃገር ዘጸውዑ ኢለ ነይረ። ምኽንያቱ ኣለዉና ካብ ኣብነት ዝጥቀሱ፣ ካብታ ዘላቶም እናተቋደሱ፣ መድሃኒት ኮይኖም ጽጉም ዝፍውሱ። ስለምንታይ ዘይንተሓገዝ ዘስምዕ ስጋብ ኣዴታት ከይተረፋ መጺኤን ኣብ ስራሕ፣ እዚ ቀጽሎ ዝወደይ ክብሪ ሃብካ ዝበላኒ ክዝከራ ስለ ዘለወን እየ። እስከ በል ራእሲ፣ ዳርጋ እንዳዛዘምና እንዲና፣ ዕላልካ እኮ ኣዝዩ ጥዑም እዩ ዘሎ፣ ኣይምኖን እዩ። ከም መጠቓለሊት ክትኮነና ግን ራእሲ ኣብ መስተ ደሓን እየ፣ ተሰተኹ ኸኣ ዓቕመይን ምስ ኣዝየ ዘፍቅሮን እናሰሓቕኩ ጠጥዕሙ እንዳዕለልኩ ኢኻ ክትብለና ጸኒሕኻ። ጽቡቕ ነገር እዩ። እሞ ከምዚ ተኾንካስ ነዛ ትሽዓተ ዝኣባላታ ስድራ ጽቡቕ ጌርካ ተነባብራ ትኸውን እምበር። ሓቀይ እንድየ። በል እስከ ደቅኻ፣ ዕብይ ዕብይ ዝበሉ ወይ ኣብ ኮሌጅ ዝኣተዉ ወይ ሳዋ ዝኸዱ ወይ ሕጂ ገለ ኣብ ምንታይ ደረጃ በጺሖም ኣለዉ እስከ ኣዕልለና። ጽቡቕ። ንደቅኻ ከምኡ ከተውርስ ከማን ጽቡቕ እዩ። ሓንቲ ጓለይ ንፍዕቲ እያ፣ ንፍዕቲ ክብለካ ከለኹ ብጠባያ፣ በቲ ተምጽኦ ናይ ኩሉ ነገራት፣ ቃላት ዝሕጎሰላ ካምፓላ ኣላ ሕጂ ጓለይ ማለት እዩ። ወደይ ስፖርታዊ ኣሎ። ኣብ ዞባ ማእከል መኸተ ጉስጢ ሰለስተ ግዜ ኣርባዕተ ግዜ እውን ተሸሊሙ ነይሩ። ሮቤል ርእሶም ዝመኸተ ጉስጢ ኣብዚ ቀረባ እውን ተዳልዩ ነይሩ። ስለዚ ሓንቲ ጓለይ እውን ንስነ ጥበብ ትስዕበላ። ስነ ጥበብ ምስዓብ ማለት ከኣ ፍቕሪ። ምኽንያቱ ህይወትካ እዩ። ኣነስ ብዘይ ቃልዓለም ክነግረካ ሕና ሓደ ሓደ ግዜስ ከምዞም ትፈትዎም ደቅኻ ነቲ ምስቲ ስነ ጥበብ ዝጸሓፍክዎ የዕልል። ኮፍ ኢለ የዕልል። ምኽንያቱ ስነ ጥበብ ማለት ህይወት ማለት እዩ። ስነ ጥበብ ማለት መገዲ ማለት እዩ። ንስኻ ሕጂ ዋላ ተምሃራይ ይኹን እምበር ካብቶም ዓበይቲ መምሃራነይ ገለ ነገር ስለ ዝቐስም ብፍላይ ዝምልከቶ ኣካላት ክርስዑ ዘይብሎም ዕድመ ክብሉ ከለዉ ንዓይ ንኡስ እንዲ ዓቕመይ ከምዚ ክብለካ ዝጸናሕኩ ናይቲ ፍቱውን ስዉኡን ስዉእ ሜጀር ጀነራል ገረዝጌር ዓንደማርያም ውጩ ኣነ ኣብኡ ክዕደም ይግብኣኒ ድዩ? ግን ክብሪ፣ ክብሪ ዘይርሳዕ ኣብ ልበይ ሰፊሩ ኣሎ ማለት እየ። ስለዚ ንደቀይ ከኣ ከምኡ ወሪሶም፣ ሰብ ኣይነብርን እዩ፣ ታሪኽ እዩ ዝነብር። እወ፣ ደቀይ ክነፍዑነይ ንፉዓት እዮም፣ ዘይቀለዓለም ግን ዝያዳ ከኣ ብስፖርቲ ሃገር ከጸውዑ፣ ብኻልእ ንሃገር ከስምዩ፣ ኣብ ጎኒ ኣሕዋቶም ኮይኖም ክማመቑ እምነ ማለት እዩ። በል እስከ ራእሲ፣ ናይ መጻኢ መደባትካ ደኣ እንታይ ክኸውን እዩ? ቅድሚ ሕጂ ከምዚ ከነዕለሉ ዝጸናሕና ን17 ዓመት ብዙሕ ግጥምታት ሰሪሕካ ኢኻ። ካብኡ እውን ብዙሕ ንተዓዘብትና ድሮ ሓቢርካዮም ኣለኻ እሞ፣ ናይ መጻኢ መደባትካኸ ካባኻ ራእሲ እንታይ ኢና ክንጽበ? እቐንየለይ። ኣነ ኸኣ ኣዝየ እየ ዘመስግነካ ከምዚ መዲብካ ሎሚ ሕናም ሓወይ ምስዚ ክቡር ህዝቢ ኣዝየ ፈትወ ንህዝቢ ኤርትራ ኣነ። ምቕራብካ ብጣዕሚ ሓበን እዩ ተሰሚዕኒ። እዚ ኸኣ እዩ ካብ ኤርትራዊ ምውላደይ ዘሐብነኒ ማለት እዩ። ስለዚ ብሕጂ እውን እቲ ዓቕመይ ዝፈቕዶ ጥዕናን ሰላምን እንተሂብኒ፣ ምናልባት ቁሩብ ሰንኮፍ ኸውን ናይ ጥዕና፣ ግን ጸገም የብሉን። ህዝቢ ኤርትራ ሒዘ ኣነ ዘለኒ ነዚ ህዝቢ እዚ ዘይኮነ ኣይኹን። እዚ ህዝቢ እዚ ንዓይ ማሞቕ እዩ። እዚ ህዝቢ እዚ ሒዘ ኸኣ ኣነ ሰብ ብሃገሩ ጥራይ ዝኸብር፣ ኪነ ሃገሩ ኣይከብርን። ብዘይ ሃገር ኣበይ ክነብር እኽእል ኣነ? ኣበይ ይሰርሕ? ብዘይ ህዝበይ ከ ኣበይ ኮይነ ማሞቕ? ክማሞቕ እንተኾይነ ነዚ ህዝቢ እዚ ሒዘ ጥራይ ዝማሞቕ። ኤርትራዊ ኩሉ እዩ። ይሕግዝ፣ የተርንዕ፣ ኩሉ ነገር። ስለዚ ብሕጂ እውን ኣብ ጎንኻ ኣለኹ ይብሎ ነዚ ህዝቢ እዚ፣ ኣብ ጎንኻ ኣለኹ። ብዓቕልን ትዕግስትን ኩሉ በጺሕካዮ ኢኻ። ጽንዓትካ፣ ተወፋይነትካ፣ ሓድነትካ፣ ሃገራዊ ምትእኽኻብካ፣ መሳርዕካ ደልዲልካ ትቕጽል ኣለኻ እሞ፣ ዮሃና ጥራይ ክብለካ ዝደሊ እብሎ። ምኽንያቱ ብዛዕባ ኣነ ዘለኹ ዓቕሚ ንኡስ ስለ ዝኾነ፣ ግን ንሞያኻ ስለ ዘይገልጽ ህዝቢ ኤርትራ፣ በቲ ዝኾነ ይኹን ተዓዘብክዎ፣ ነዚ ሃገር እዚ ይበቅዕ እዩ ኢለ እንተ ደኣ ሓሲበ፣ ኩሉ ግዜ ኣለኹ ብጎንኻ፣ ቅሰን እየ ዝብሎ። እሞ ካልእ ዝተረፈና ነገር እንታይ ኣሎ ርእሶም? ምናልባት ተወሳኺ ከተመስግኖ ትኽእል፣ እዚ ኣዳራሽ እውን ኣብዚ ኣዳራሽ ንክንሰኣል ዘፍቀደትልና ኣደ እውን ኣላትና እሞ እዚኣ እውን ምስጋና ግባኣ እዩ። እስከ ብቓላትካ። በዚ ኣጋጣሚ ወይዘሮ ኣነበች መብራህቱ ነዚ መደብ እዚ ወናኒት ቦነኛ ናይ ብሓቂ የመስግና። ምኽንያቱ ንዓና ክንምዕርግ ክንጽብቕ ምስ ክቡር ህዝቢ ክንላለ ዝገበረህና ንሳ ስለ ዝኾነት ክትርሳዕ እውን ስለ ዘይብላ ድሕሪ ሕጂ እውን ኣብ ጎና ክንከውን ምእንቲ ኣዝየ ዘመስግና ማለት እየ። ዝኸበርኩም ተኸታተልቲ ሲነማ ሰመረ፣ ዕላልና ምስ ገጣሚ ርእሶም ኪዳነ ኣብ ዝፍጸም፣ ኣብ ዝመጽእ ግዜ ምስ ካልእ ሞያውያን የራኽበና። ሰሰናዩ።